ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 10 ሚያዝያ ፍርቂ መዓልቲ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ እፍልም። ኣብ ውሽጥን ወጻእን ዝነብሩ ዜጋታት ማዕከን መኸተ ኮቪድ-19 ምስሳን ይነጥፉ ኣለዉ። ኣብ ሓጋዝ ዝወጹ መምርሒታት ብግቡእ ይትግበሩ ከም ዘየለዉ ተሓቢሩ። ኣብ ንዞባ ገልዓሎ ትግባረ ዝወጹ መምርሒታት ንምርግጋጽ ይስራሕ ኣሎ። ከተማ ኒውዮርክ እቲ ዝበዝሐ ቁጽሪ መልከፍቲ ኮሮና ቫይረስ ተመዝጊብዋ። ኤውሮጳዊ ሕብረት ብለበዳ ኮሮና ቫይረስ ብኸቢድ ተጸልየን ንዘለዋ ሃገራት ንምድጋፍ ተሳእኑ። ምንቁልቋል ዋጋ ነዳዲ ንምትዕርራይ መጠን ፍርያት ንምጉዳል ስምምዕ ተበጺሑ። ኣብ ውሽጢ ሃገርን ኣብ ዝተፈላለየ ከባቢታት ዓለምን ዝነብሩ ዜጋታት ህዝብን መንግስትን ኤርትራ ኣንጻር ለበዳ ኮቪድ-19 ዘካይዶ ዘለዉ ቃልሲ ንምድጋፍ ገንዘባውን ዓይነታውን ወፈያታት ገይሮም። ንዝተዋሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ካብ ሚኒስትሪ ጥዕና ከምኡ እውን ኤምባሲታትን ቆንስላትን ኤርትራ ኣብ ወጻኢ ዝበጽሓና ሓበሬታ ከም ዘነጽሮ፣ መሰረት ማሕበር ሰራሕተኛታት ኩባንያ ህንጻ ሰገን 1 ሚልዮን ናቕፋ፣ ብስም ኩለን ክፍልታት ወኪል ሃገራዊ ድሕነት 700,000 ናቕፋ፣ ዋርሳ ኢንተርፕራይዝ ሓላፍነቱ ዝተወሰነ ኩባንያ 100,000 ናቕፋ፣ ምምሕዳር ንኡስ ዞባ ዓዲ ዃላ 100,000 ናቕፋ፣ ኣቶ ኣለም መሓረና 100,000 ናቕፋ፣ ስድራ ቤት ነፍስሄር ተስፋይ ወልደ ዳዊት ድማ 100,000 ናቕፋ ወፍዮም። ብዘይካዚ ማሕበር ኣፍረይቲ ንኡስ ዞባ ድገ ኣቑርደት 50,000 ናቕፋ፣ ጉጅለ ባህሊ ኣሰር 20,000 ናቕፋ፣ ስማ ክግለጽ ዘይደለየት ዜጋ 20,000 ናቕፋ፣ ኣቶ ክብሮም ከበደ 10,000 ናቕፋ፣ ኣቶ ስምኦን ትንሱእ ምስ በዓልቲ ቤቱ ወይዘሮ ንግስቲ ተስፋይ 10,000 ናቕፋ፣ ኣቶ ተኽለ ሃይማኖት የማነ ምስ በዓልቲ ቤቱ 5,000 ናቕፋ፣ ኣቶ ያዕቆብ ግርማጽዮን 5,000 ናቕፋ፣ ኣቶ ኣለምሰገድ እንግዳ 50 ዶላር ኣበርኪቶም። ካብ ኤምባሲ ኤርትራ ኣብ ሕቡራት ኢማራት ዓረብ ዝበጽሓና ሓበሬታ ከም ዘነጽሮ ድማ፣ ኣብ ኣቡዳብን ዱባይን ዝነብሩ ዜጋታት 131,100 ደርሃም ኣዋጺኦም ኣለዉ። ብመሰረት እቲ ሓበሬታ፣ ኣቶ ፍስሃጽዮን ተስፋማርያም ምስ በዓልቲ ቤቱ ወይዘሮ ርሻን ግርማይ 40,000 ደርሃም፣ ማሕበረኮም ዱባይ 25,000 ደርሃም፣ ማሕበረኮም ኣቡዳቢ 15,000 ደርሃም፣ ኣቶ ተኸስተ ገብረ ማርያም ምስ በዓልቲ ቤቱ ወይዘሮ ትብለጽ ገብረ ዮሃንስ 10,000 ደርሃም፣ ኣቶ ካሕሳይ ሃይለ 10,000 ደርሃም፣ ኣቶ መንግስተኣብ ወልዳይ 10,000 ደርሃም፣ ሰራሕተኛታት ኤምባሲ ኣብ ኣቡዳቢ 4,600 ደርሃም፣ ሰራሕተኛታት ጠቕላሊ ቆንስል ኣብ ዱባይ 11,500 ደርሃም፣ ጨንፈር ሃማሪኤ ኣቡዳቢ ድማ 5,000 ደርሃም ወፍዮም። ብተመሳሳሊ ኣብ ባሕሬን ዝነብሩ ኤርትራውያን 1,305 ዲናር፣ ጨንፈር ሃማደኤ ሪያድ 19,150 ሪያል፣ ኣካያዲት ኣካል ማሕበረኮም ኤርትራውያን ኣብ ቀጠር 21,900 ሪያል፣ ሰራሕተኛታት ኤምባሲ ኤርትራ ኣብ ቀጠር 5,000 ሪያል፣ ብትምህርቲ ኣብ ፈደሬሽን ሩስያ ዝርከቡ ዜጋታት 1,150 ዶላር፣ ኣብ ቻይና ናይ ድሕረ ምረቓ ትምህርቲ ዝከታተሉ ዘለዉ ተምሃሮ፣ ኣባላት ኤምባሲ ኤርትራን ኣብ ቻይና ዝነጥፉ ነጋዶን ብድምር 5,000 ዶላር ኣሜሪካ ኣበርኪቶም። ኤርትራውያን ነበርቲ ሪፓብሊክ ደቡብ ሱዳን ድማ 1 ሚልዮን ዶላር ንምብርካት ብዝጀመርዎ ምንቅስቓስን ከከም ደረጅኡ ዝተወሰነ ስልዒትን፣ ወናኒ ፋብሪካ ማይ ኣኳና ኣቶ ኣርኣያ ህዝቅያስ 5,000 ዶላር፣ ወናኒ ስታር ሆቴል ኣቶ ኣለም ወልደማርያም 5,000 ዶላር፣ ኩባንያ ኣልፋ ሓፈሻዊ ንግድን ህንጻን 5,000 ዶላር፣ ተሓጋጋዚ ፕሮፌሰር ኣለምሰገድ ገብረኪዳን 3,000 ዶላር ከወፍዩ እንከለዉ፣ ማሕበረኮም ጁባ 20,000 ዶላር፣ ኣባላት ኤምባሲ ኤርትራ ናይ ሓደ ወርሒ ደሞዞም 8,759 ዶላር፣ ኣባል መንእሰያት ህዝባዊ ግንባር ንዲሞክራስን ፍትሕን መንእሰይ ቶማስ ኣርኣያ ድማ 200 ዶላር ሂቦም ኣለዉ። እዚ ከምዚ ኢሉ እንከሎ፣ ወናኒ ትካል ኦሮታ ሜጋ ኣቶ ገብረ እንድርያስ ኣብርሃ፣ ከምኡውን ኣቶ ዮሴፍ ተወልደ፣ ኣቶ ልኡል በርሀን ኣቶ ተስፋዬ ሃይለ ሚካኤልን ድማ ሊሊ፣ ሳሙና፣ ከምኡውን ካልእ ኣብ ኣገልግሎት ጽሬት ዝውዕል ብርክት ዝበለ ንብረት ኣረኪቦም። ብተመሳሳሊ ኣብ ዝተፈላለየ ከባቢታት ሃገር ዝነብሩ ዜጋታት ንመኸተ ኮቪድ-19 ልዕሊ 1,100,000 ናቕፋ ከምኡውን ዓይነታዊ ሓገዝ ኣበርኪቶም። ንዝተዳለወ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። መሰረት ካብ ሚኒስትሪ ጥዕና ዝበጽሓና ዕለታዊ ጸብጻብ፣ ማሕበር ዓበይቲ ናይ ጽዕነት መካይን ኤሪትራኮ 500,000 ናቕፋ፣ ማሕበር ምትሕግጋዝ ኣባላት ሓይሊ ኣየር 100,000 ናቕፋ፣ ኣቶ ደሳለ በርሀ ሆቴል ሳሪና ከረን 100,000 ናቕፋ፣ ክፍለ ሰራዊት 39 25,000 ናቕፋ፣ ኣቶ ዕቑባይ መሓሪ 20,000 ናቕፋ፣ ኣቶ የማነ ተስፋ ሚካኤል ምስ በዓልቲ ቤቱ ህይወት ረዲ 15,000 ናቕፋ፣ ማሕበር ምትሕግጋዝ ቤት ጽሕፈት ሃገራዊ ድሕነት 10,000 ናቕፋ፣ ነባሪ ከረን ኣቶ ኣሕመድ ዓብዱ 10,000 ናቕፋ፣ ስማ ክጥቀስ ዘይደለየት ተጋዳሊት ድማ 10,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ብዘይካዚ ኣቶ ኪዳነ ፍስሃ 10,000 ናቕፋ፣ ኣቶ ልኡል ኣብርሃ 10,000 ናቕፋ፣ ኣቶ ተስፋ ማርያም መርሃጽዮን 10,000 ናቕፋ፣ ነባሪ ዕላበርዕድ ኣቶ ተኽለ ሰንበት ወልደ መዲን 10,000 ናቕፋ፣ ሰበነ መብራህቱ 5,000 ናቕፋ፣ ዘውዲ ዘርኣብሩኽ 2,000 ናቕፋ፣ ፈርቱና መንግስተኣብ 2,000 ናቕፋ፣ ዮሴፍ ጆቫኒ 1,000 ናቕፋ፣ ፍጹም ኣርኣያ 1,000 ናቕፋ፣ ስድራ ቤት ኣቶ ዘርአ ወልደ ማርያም ብስም ስውእቲ ንጽህቲ 1,000 ናቕፋ፣ ወይዘሮ ምልእተ ዘርአ ድማ 50 ናቕፋ ወፍዮም። ብተመሳሳሊ ማሕበር ኤርትሮ ጀርመን 35,000 ናቕፋ፣ ኣከፋፈልቲ ፋብሪካ ቢራ ዞባታት 120,000 ናቕፋ፣ ኣቶ ዓንደ ብርሃን ተስፋ ስላሴ 10,000 ናቕፋ፣ ኣቶ ሃብቶም ገብረ እግዚኣብሔር 10,000 ናቕፋ፣ ትካል ጽርበት ሓጺን ዳዊት ግደን ስድራ ቤቱን 10,000 ናቕፋ፣ ኣቶ ጸጋይ ፍረዝጊ ምስ ፍረወይኒ ባሪኡ 1,000 ዶላር ኣሜሪካ፣ ኣቶ ኸሰተ ነጋሽ 10,000 ናቕፋ፣ ስሙ ክግለጽ ዘይደለየ ዜጋ 30,000 ናቕፋ፣ ኣቶ ሳምሶን ከሰተ ድማ 5,000 ናቕፋ ኣበርኪቶም ኣለዉ። ኣብ ዞባ ሰሜናዊ ቀይሕ ባሕሪ ድማ ወይዘሮ ፋጥና ሓምድ ገብር፣ ትካል ሓፈሻዊ ሕጥምሎ፣ ኣምና ዑመር ባርህ፣ ቤት ሕብስቲ እምበረሚ፣ ቤት ሕብስቲ ላብካን ኣርሄት መሓመድ ዓልን ነፍሲ ወከፎም 5,000 ናቕፋ፣ ክለብ ስፖርት ቸሜንቶ 50,000 ናቕፋ፣ ኣቶ መሓመድ ዓብዱልቃድር ዕቤት ድማ 2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ብኻልእ ወገን ወይዘሮ ለምለም ዮሃንስ ካብ ገጀረት ሰለስተ ዓራት ክልተ ፍርናሽን ሓደ መንጸፍን፣ ነባሪ ባጽዕ ኣቶ መስፍን ስዩም ድማ ፓስታ፣ ሽኮር፣ ዓደስን ሳሙናን ዘጠቓልል ዓይነታዊ ኣበርክቶ ገይሮም። ለበዳ ሕማም ኮሮና ቫይረስ ንምግታእ ህዝቢ ካብ ቤቱ ከይወፅእ ከምኡውን ምንቅስቓስን ምትእኽኻባትን ከወግድ ብደረጃ ሃገር ዝወፁ መምርሒታት ኣብ ከተማ ሓጋዝ ብግቡእ ይትግበሩ የለውን። ቅጥዕታት ማሕበራዊ ምፍንታት ብምትግባር ድሕነት ሕብረተሰብ ንምውሓስ ብዝብል ዕላማ ኣገልግሎት ትምህርቲ ተቋሪጹ እኳ እንተሎ፣ ተምሃሮ ግን ፈቖድኡ ተኣኻኺቦም ክጻወቱ ከም ዝረኣዩ፣ ህዝቢ እውን ኣብ ኣብያተ ጽሕፈት ምምሕዳራት ከባቢ ብብዝሒ ከም ዝረአ ክፍለጥ ተኻኢሉ ኣሎ። ስለዚ ሓደገኛነት ናይ ዝተርእዮ ብምግንዛብ ህጹጽን ኣራምን ስጉምቲ ክውሰድ ይግባእ። እዚ ከምዚ ኢሉ እንከሎ፣ ካብቲ ንቡር ዋጋታት ወሲኸን ክሸጣ ዝተረኽባ ልዕሊ 80 ትካላት ካብ ገንዘብ ክሳብ ምዕሻግ ዝበጽሕ ስጉምቲ ከም እተወስደለን፣ እንተኾነ ግን እቲ ዕማም ቀጻሊ ምክትታል ከም ዘድልዮ ወኪል ኤሪና ሓቢሩ። ኣብ ተመሳሳሊ ዜና፣ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ለበዳ ኮሮና ቫይረስ ንምግታእ ዝወፁ መምርሒታት ብምልኣት ንምትግባር ዝረአ ሸለልትነት ንምውጋድ ይስራሕ ኣሎ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ማሕሙድ ኣሕመድ ኣብ ዝሃቦ ሓበሬታ፣ ነቲ መደብ ንምዕዋት ክሳብ ደረጃ ዓዲ ዝወርዳ ኮሚቴታት ብንጥፈት ይዋስኣን ዕቱብ ዕዮ ይዓማን ከም ዘለዋ ኣብሪሁም። ነርስ ማሕሙድ ኣብ መወዳእታ፣ እቲ ኩነታት ዝፈጠሮ ክብሪ ዋጋታት ከይህልውን ምክትታል ይግበር ከም ዘሎ ኣብሪሁም። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ ኣሜሪካ ብለበዳ ኮሮና ቫይረስ ብኸቢድ ተጸሊኣ ኣብ እትርከብ ከተማ ኒውዮርክ ኣብ ዝሓለፈ 24 ሰዓታት 10,000 ሓድሽ መልከፍቲ ብምምዝጋቡ፣ እቲ ጠቕላላ ኣሃዝ ናብ ልዕሊ 161,500 ከም ዝዓረገ ተሓቢሩ። በዚ ድማ እታ ከተማ ልዕሊ ዝኾነት ሃገር ዝበዝሐ ቁጽሪ ብኮሮና ቫይረስ ዝተለኽፉ ዘለዋ ኮይና ኣላ። ብጠቕላላ ኣብ ኣሜሪካ ቁጽሪ በቲ ቫይረስ ዝተለኽፉ ናብ ኣስታት 470,000 ተጸጋጊዑ ከም ዘሎ ጸብጻባት ይጠቕሱ። ኣብ ዝሓለፈ 24 ሰዓታት ጥራይ ኣብ ኣሜሪካ ኣስታት 2,000 ሰባት ህይወቶም ከም ዝሰኣኑ፣ ልዕሊ 700 ካብኦም ድማ ኣብ ከተማ ኒውዮርክ ምዃኖም ዝሓበሩ እቶም ጸብጻባት፣ ብጠቕላላ ኣብ ኣሜሪካ ቁጽሪ ዝሞቱ ናብ ኣስታት 16,700 ክብ ክብል እንከሎ፣ ልዕሊ 7,000 ካብኡ ኣብ ከተማ ኒውዮርክ ምዃኑ ኣፍሊጦም። ብዘይካዚ ኣብ ኣሜሪካ ኣብ ውሽጢ ሰለስተ ሰሙን ልዕሊ 16.8 ሚልዮን ካብ ስራሕ ብምጽንጻሎም፣ መጠን ሽቕለት ኣልቦነት ናብ 15 ሚእታዊት ከም ዝዓረገ ዝሓበሩ ጸብጻባት፣ እዚ ድማ ድሕሪ እቲ ኣብ 1948 ኣብታ ሃገር ዘጋጠመ ቁጠባዊ ውድቀት እቲ ዝኸፍአ ምዃኑ ገሊጾም። ብቁጽሪ መልከፍቲ ኣብ ካልኣይ ደረጃ ኣብ እትስራዕ እስጳኛ እውን ጠቕላላ ቁጽሪ ዝተለኽፉ ናብ ልዕሊ 153,000 ክብ ክብል እንከሎ፣ ቁጽሪ ዝሞቱ ድማ ኣስታት 15,500 በጺሑ ኣሎ። ብቁጽሪ ዝሞቱ ቀዳማይ ተርታ ተሰሪዓ ኣብ እትርከብ ኢጣልያ እውን ኣብ ዝሓለፈ 24 ሰዓታት 610 ሰባት ከም ዝሞቱን ልዕሊ 4,000 ሓድሽ መልከፍቲ ከም እተመዝገበን ዝጠቐሱ ጸብጻባት፣ ብጠቕላላ ልዕሊ 143,600 ሰባት በቲ ቫይረስ ከም እተለኽፉ፣ ቁጽሪ ዝሞቱ ድማ ናብ ኣስታት 18,300 ከም ዝደየበ ገሊጾም። ኣብ ፈረንሳ እውን ኣብ ዝሓለፈ 24 ሰዓታት ብጠቕላላ 1,341 መጠን ሞት ብምምዝጋቡ፣ እቲ ናይ ዝሞቱ ኣሃዝ ናብ ልዕሊ 12,000 ክብ ከም ዝበለ፣ ቁጽሪ ዝተለኽፉ ድማ ናብ 117,500 ከም ዝዓረገ ክፍለጥ ተኻኢሉ ኣሎ። ብጠቕላላ ብደረጃ ዓለም ቁጽሪ ብኮሮና ቫይረስ ዝተለኽፉ ልዕሊ 1.6 ሚልዮን፣ ቁጽሪ ዝሞቱ ድማ ኣስታት 96,000 በጺሑ ኣሎ። ኣባል ሃገራት ኤውሮጳዊ ሕብረት ነተን ብለበዳ ኮሮና ቫይረስ ብኸቢድ ተጸልየን ዘለዋ ሃገራት ንምድጋፍ 500 ቢልዮን ክስልዕ ኣብ ምርድዳእ ከም ዝበጽሓ ተቓሊሑ። ኣብዚ ስምምዕ እዚ ዝተበጽሐ ብ9 ሚያዝያ ንኻልኣይ መዓልቲ ኣብ ዝቐጸለ ናይ ሚኒስተራት ፋይናንስ ዝርርብ እዩ። እንተኾነ ግን፣ እዚ ገንዘባዊ ምወላ ካብቲ ማእከላይ ባንክ ኤውሮጳዊ ሕብረት ንኮቪድ-19 ንምቅላስ 1.5 ትሪልዮን ዩሮ ገንዘባዊ ደገፍ ከም ዝድሊ ኣቐዲሙ ዝሃቦ ትንታነ ብክልተ ሲሶ ዝትሕት ብምዃኑ፣ ነተን ብለበዳ ኮሮና ቫይረስ ብኸቢድ ተጸልየን ዝርከባ ሃገራት ኣቖጢዕወን ኣሎ። ኣብቲ ዝርርብ ኣባል ሃገራት ነቲ ብሰንኪ ኮሮና ቫይረስ ተኸሲቱ ዘሎ ቁጠባዊ ውድቀት ንምምካት ሓባራውን ምዕሩይን ኣስተዋጽኦ ክገብራ ፈረንሳን ኢጣልያን ዘቕረብዎ ጠለብ፣ ካብ ካልኦት ኣባል ሃገራት ተቐባልነት ክረክብ ከም ዘይከኣለ እዩ ዝሕበር ዘሎ። እንተኾነ ግን፣ ሚኒስተር ፋይናንስ ፈረንሳ እቲ ዝተበጽሐ ስምምዕ ንሓድነትን ቀጻልነትን ኤውሮጳዊ ሕብረት ንምዕቃብ ኣገዳስን ታሪኻውን ምዃኑ እዩ ገሊጹ ዘሎ። ኣባል ሃገራት ኤውሮጳዊ ሕብረት ኣብዚ ስምምዕ እዚ ምስ ዘይበጽሓ፣ ቀጻልነት እቲ ሕብረት ኣብ ሓደጋ ክወድቕ ከም ዝኽእል እዩ ክግለጽ ጸኒሑ። ብለበዳ ኮሮና ቫይረስ ብኸቢድ ተጸልየን ዝርከባ ስጳኛ፣ ኢጣልያን ፈረንሳን ነቲ ገጢምወን ዘሎ ማሕበረ ቁጠባዊ ቅልውላው ንምሕዋይ ገንዘባዊ ምወላ ክግበረለንን ካልእ ዕድላት ክኽፈተለንን እየን ብተደጋጋሚ ንኮሚሽን ኤውሮጳዊ ሕብረት ክሓታ ጸኒሐን። እንተኾነ ግን፣ ጀርመንን ሆላንድን ዝርከበአን ሃገራት ነቲ ማሕበረ ቁጠባዊ ውድቀት ንምሕዋይ ዝግበር ምወላ በብደረጃ ናይቲ ወሪዱ ዘሎ ሃስያ ክኸውን ብምጥላብ ንጻውዒተን ክነጽግኦ እየን ጸኒሐን። ኮሮና ቫይረስ ኣብ ኣህጉር ኤውሮጳ ጥራይ ዛጊት ኣስታት 800,000 ሰባት ለኺፉን ህይወት ኣስታት 66,000 ሰባት ቀዚፉን ኣሎ። ውድብ ኣፍረይትን ለኣኽትን ነዳዲ ሃገራት፣ ከምኡውን ኣባላት እቲ ውድብ ዘይኮና ኣፍረይትን ለኣኽትን ሃገራት፣ ተፈጢሩ ንዘሎ ምንቁልቋል ዋጋ ነዳዲ ኣብ ዓለማዊ ዕዳጋ ንምትዕርራይ፣ መጠን ዕለታዊ ፍርያተን ብልዕሊ ሓደ ሕምሲት ከጉድልኦ ኣብ ስምምዕ በጺሐን። ለበዳ ኮሮና ቫይረስ ፈጢርዎ ብዘሎ ቁጠባዊ ዝሕታለ፣ ጠለብ ነዳዲ ኣዝዩ ብምንቁልቋሉ፣ ዋጋ ነዳዲ ኣብ ዓለማዊ ዕዳጋ ኣዝዩ ብምውራዱ፣ ንሓደ በርሚል ኣስታት 20 ዶላር በጺሑ ከም ዘሎ ይፍለጥ። ብመሰረት እዚ ሕጂ ተበጺሑ ዘሎ ስምምዕ፣ ኣባል ሃገራት ኦፔክን ዘይኣባላት እቲ ውድብ ዝኾና ኣፍረይትን ለኣኽትን ነዳዲ ሃገራት፣ መዓልታዊ ንዝፈሪ ዝነበረ ብ10 ሚልዮን በርሚል ከጉድልኦ፣ ካልኦት ሃገራት ድማ ብ5 ሚልዮን በርሚል ከጉድላ እየን። እዚ ማለት ኣብ ዓለማዊ ቀረብ ነዳዲ ናይ 10 ሚእታዊት ምጉዳል ክግበር እዩ። እዚ ኣሜሪካ ጸቒጣ ክትደፍኣሉ ዝጸንሐት ምጉዳል መጠን ፍርያት፣ ኣብ መንጎ ቀንዲ ኣፍረይቲ ዝኾና ንግስነት ስዑዲ ዓረብን ሩስያን ብዝተፈጥረ ዘይምርድዳእ ኣብ ሓደጋ ድሕሪ ምውዳቑ፣ ዋጋ ነዳዲ ኣብ ዓለማዊ ዕዳጋ ኣብ ዝሓለፈ ወርሒ መጋቢት ናብ ዝተሓተ ደረጅኡ ወሪዱ እዩ ጸኒሑ። ንግስነት ስዑዲ ዓረብን ሩስያን ኣብ ስምምዕ ክበጽሓ ዘካይድኦ ጻዕሪ ድሕሪ ምፍራሱ፣ ክልቲአን ሃገራት ናይ ዕዳጋ ዓብላልነት ንምርግጋጽ ኣብ መጠን ፍርያት ወሰኽ ክገብራ ምዃነን እየን በብወገነን ከጠንቅቓ ጸኒሐን። በዚ ሓድሽ ስምምዕ መሰረት፣ ካብ ዝመጽእ ወርሒ ሓምለ ክሳብ ታሕሳስ 2020 መጠን ፍርያት ብ8 ሚልዮን በርሚል ኣብ መዓልቲ፣ ካብ ጥሪ 2021 ክሳብ ሚያዝያ 2022 ድማ ብተወሳኺ ብ6 ሚልዮን በርሚል ከጉድሉ እየን። ካብ ቀንዲ ኣፍረይቲ ነዳዲ ዝኾነት ኣሜሪካ ግን፣ ኣብዚ ምጉዳል መጠን ፍርያት ነዳዲ ስምምዕ እኳ እንተዘይከተመት፣ ፕረዚደንት ትራምፕ ግን መጠን ፍርያት ነዳዲ ሃገሩ ብዘሎ ትሑት ጠለብ ነዳዲ ካብ ግዜ ናብ ግዜ እናንቆልቆለ ይመጽእ ከም ዘሎ እዩ ሓቢሩ። ምስ ምልባዕ ኮሮና ቫይረስ ተተሓሒዙ መጠን ናይቲ ናብ ዕዳጋታት ዝወርድ ትምዩን መድሃኒታት እናዛየደ ይመጽእ ከም ዘሎ ጸብጻባት ጥዕና ሓቢሮም። እቲ ምኽንያት ብንጹር እኳ እንተዘይተገልጸ፣ እቲ ተርእዮ ብፍላይ ኣብ ሃገራት ኣፍሪቃ ገኒኑ ከም ዘሎ እዮም እቶም ጸብጻባት ዘረድኡ። ንሓደገኛነት ትምዩን መድሃኒታት ኣብ ግምት ብምእታው፣ ሃገራት ብክኢላታት ጥዕና ዘይተጸንዐን ወግዓዊ ኣፍልጦ ዘይተዋህቦን መድሃኒታት ካብ ምጥቃም ክቑጠባ እዮም ክኢላታት ዘጠንቅቑ ዘለዉ። ኩባንያታት መፍረ መድሃኒት ንምልባዕ ሕማም ኮሮና ቫይረስ መዝሚዘን መጠን ናብ ዕዳጋታት ዘውርድኦ ትምዩን መድሃኒታት ከዛይድኦ ከም ዝኽእላ ክግለጽ ጸኒሑ እዩ። ንመድሃኒታት ኮሮና ቫይረስ ዝምልከት ዝተፈላለየ ሓሳባት ይቐርብ እኳ እንተሎ፣ ማሕበራዊ ምፍንታት፣ ጽሬትን ውሸባን ግን ዝምስገን ውጽኢት ተረኺብዎም ዘሎ ሜላታት ምክልኻል እዮም። ብደረጃ ዓለም ዝካየድ መጠን ንግዲ ኣብ 2020 ብሰንኪ ሕማም ኮሮና ቫይረስ ብገምጋም ብ13 ሚእታዊት ከንቆልቁል ከም ዝኽእል ውድብ ንግዲ ዓለም ኣሚቱ። እዚ ምንቁልቋል እዚ ኣብ ቁጠባ ዓለም ኣቐዲሙ ተኸሲቱ ዘይፈልጥ ዝሕታለ ከስዕብ ከም ዝኽእል እዩ እቲ ውድብ ዘጠንቅቕ ዘሎ። ቁጠባ ዓለም ኣብ 2019 ኣብ መንጎ ኣሜሪካን ቻይናን ብዝተኸስተ ንግዳዊ ዘይምቅዳው ብ0.1 ሚእታዊት ከም ዘንቆልቆለ ዝፍለጥ ኮይኑ፣ እቲ መጠን ምጉዳል ግን ዝጥቀስ ቅልውላው ከም ዘየስዓበ ጸብጻባት ይሕብሩ። ውድብ ሕቡራት ሃገራት ኮሮና ቫይረስ ኣብ ሓጺር እዋን ምስ ዘይግታእ ቁጠባዊ ዝሕታለ ክኽሰት ከም ዝኽእል ኣቐዲሙ ምእማቱ ይዝከር። ሽበራዊ ጉጅለ ዳዕሽ ኣብ ኣፍጋኒስታን ኣብ ልዕሊ ዝርከብ መዓስከር ሓይሊ ኣየር ኣሜሪካ መጥቃዕቲ ሮኬት ከም ዘካየደ ኪዳን ሰሜን ኣትላንቲክ ኔቶ ኣፍሊጡ። ይኹን እምበር በቲ ኣብ መዓስከር ባግራም ዝተፈጸመ መጥቃዕቲ ኣብ ህይወት ሰብ ይኹን ንብረት ዝወረደ ክሳራ ከም ዘየለ እቲ ኪዳን ሓቢሩ ኣሎ። ኣብ ኣፍጋኒስታን ብሓፈሻ፣ ኣብ ምብራቓዊ ክፋል እታ ሃገር ድማ ብፍላይ ዓስኪሩ ዘሎ ጉጅለ ዳዕሽ ካብ 2015 ንደሓር ኣብታ ሃገር ተደጋጋሚ መጥቃዕትታት ከካይድ ከም ዝጸንሐ እዩ ዝሕበር። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።